ኣብ 2005 ኣገልግሎት መሃብ ዝጀመረ ዞባው መወከሲ ሆስፒታል ባረንቱ ንህዝቢ ዝህቦ ኣገልግሎት ከም ዝሰፍሐ ተገሊጹ። ሜዲካል ዳይረክተር ናይቲ ዞባ ዶክተር ሃየሎም ኪዳነ ንቪኦኤ ኣብ ዝሃቦ ሓበሬታ ቅድሚ ሕጂ ንዝተፈላለየ ንምርመራ ተባሂሎም ካብ ባረንቱ ወይ ካብ ዞባ ጋሽባርካ ናብ ኣስመራ ናብ ዝተፈላለየ ካልእ እቲ መምርመሪ ክርከበሉ ዝኽእል ቦታ ዝኸዱ ዝነበሩ ኣብዚ ሕጂ እዋን ኩሉ ዓይነት መምርመሪ ተዋሂብና ኣብዚ ኢና ንገብሮ ዘለና። ሓንቲ እታ ኣገልግሎት ክንባ ዘይንኽእል እታ ሲቲ ስካን ማሽን ተባሂላ ትፅዋዕያ ካልእ ታይሮይድ ጎይተ መምርመሪ ወይ ከዓ እዚ ጎንግሪት መምርመሪ እዚአ እንተዘይ ኮይነን ካልእ ብምሉ ኣብዚ ምሳና ኣለና ማለት እዩ። ስመራ ዘሎ እዘን ክልተ እዚአን ጥራይን ምሳና ዘይብልና እታ ሲቲ ስካን ጥራይና ሪፈረንስ ወዶ እዛ ናይ ታይሮይድ እንድሕድ ኮይና ደም ወሲድና ባዕልና ስመራ ሰዲና ስመራ መርመራ ተገይሩ ኢና ንቦ ማለት ነው። እዚ እንታይ እዩ ዝዕቅበልካ ኣብቶም ትካል ጥዕና ናይቲ ሪፈር ንብሎ ዘለና ፀዕቂ ዝነበረ ከዓ ከም ዝጎድል እዩ ኮይኑ ሰንክብዚ ዝምፁ ማለት እዩ። ቅድሚ ሕጂ ኣብቲ መወከሲ ሆስፒታል ዋሕዲ ክኢላ መጥባሕቲ ከም ዝነበረ ዝገለፀ ዶክተር ሃየሎም ኣብዚ ሕጂ እዋን ክኢላ መጥባሕቲ ተመዲቡ ብምህላው ብቁዕ ናይ መጥባሕቲ ኣገልግሎት ይወሃብ ከም ዘሎ ኣረዲኡ። ዓቕሚ ሰብ እንተርእናዮ ብኩሉ ዓይነት ዓቕሚ ሰብ ኣብዚ ሕጂ እዋን ዳርጋ ሙላእቲና ክንብል ንኽእል ኢና ማለት እዩ። ክኢላ መጥባሕቲ እውን ተዋሂብና ምሳና ስለ ዘሎ ነቲ ናብ ኣስመራ ዝኸይ ዝነበረ ብሰንኪ መጥባሕትን ካልእን ሕጂ እሱ ጎዲሉ ኣብዚ ከም ዝኸውን እዩ ተገይሩ ዘሎ ማለት እዩ። እዚ ዓብዪ ብልጫ ናህና ኢልና ኢና ንሓስቦ። ካልኣይ ከዓ እቲ ብዝተፈላለየ ዓቕሚ ሰብ ሓካይም፣ ላቦራቶሪ፣ ኤክስሬ ኩሉ ዓይነታት ኣብዚ ሕጂ እዋን ምስቲ ናይ ቅድም ከነዋዳ ዝረኽና ኣብቲ ዝሓሸ ደረጃ በፂሕና ኢልና ንዘራርብ ንኽእል ወላ እውን የድለና እኳ እንተኾነ ኣብዚ ሕጂ እዋን ዘለና ግን ብዙሕ ጉድለት ኣለና ኢልካ ብሞያዊ ኢላ ትዛርበሉ ኣይኮነን ማለት እዩ። ቅድሚ ሕጂ ናብ ኣስመራ ክኸዱ ይግደዱ ከም ዝነበሩ ዝገለፁ ተገልገልቲ ብወገኖም ሱፍ ዳኒ ክውለ ይበሃል ተቐማጣይ ተወላዲ ናይዚ ባረንቱ እየ። ቅድሚ ሕጂ ዝነበረ ዝኾነ ሓሚምካ መፂኻ ወላ ቀልል ሕክምና ኣብዚ ዝፍታሕ ነይሩ ከሎ ብሰንኪ እዚ ሪፈራል ሆስፒታል ዘይምህላው ናብ ኣስመራ ተኸይድ ሞ ብዙሕ ወፃኢታት ሓተካ ጉልበት ሓልክሎ ትቀልጢፍካ ኣብ ግዜኡ ትረኽቦ ሓገዛት ናይ ሕክምና ንባዕሉ እውን በቲ ትገብሮ ናይ ምንቅስቓስን ትኸዶን ብዙሕ ነገራት ይጎድል ነይሩ እዩ። ግን እዚ ሪፈራል ሆስፒታል ኣብዚ ንዞባ ብምህላው ብፍላይ ነዚ ከባቢ ንዞባ ባረንቱ ካብዚ ኣዴታት ገጠራት ደሎ ዝያዳ ሓጋዚ እዩ። ኣብዚ ቀረባሲ ሓሞት ፀፀር ከይተረፈ ኣብዚ ሕጂ መጥባዕቲ ተጀሚሩ እቲ ቅድሚ ሕጂ ዝነበረ ግን ከምዚታት ኣይኮነን። ስለዚ ሪፈራል ሆስፒታል ኣብ ባረንቱ ብምድኳና ጋሽባርካ ዘሎ ህዝቢ ዝያዳ ጠቃሚ ኢለ ዝገልፁ ኣነ ሽም ናይ ኣምነ ዩ ካብኮ ብመጥባሕቲ ክሓርስ ድሓን ኣሎ ሕጂ ኩሉ ፅቡቅ ኣሎ ብቀደም ዳ ከረን ኣስመራ ኣብዩ ክደ ፀኒሖም ሕጂ ግን ካብ ኣጓሮን ናብ ባረንቱ ኣብዚ ሕልፎም ነሶም ከዓ ዓመልያ ገለ ገይሮምን መጥባሕቲ ናብ ኣስመራ ክንኸይሲ ገንዘብ ንኽስር ኣብ ሆቴል ንኽስር ማራ ንኽርበሽ ማለት እዩ። ግን ኣብዚ ፅቡቅ ኣለና ዳሓኒ ምንሱር ሃጃ ይበሃል ካብ ተስረይ እዚኣ ሕመም እዚኣ ነውሕ እያ ገይረ ምሳይ ነይረ ቢንቲ ሽት እያ ይፈለጥኳ ነይረ ኣነ ሕጂ ኣልሓምዱላይ ኣብዚኣ ሕክምና ምስ በፃሕኩ መፅባሕቲ ገይሮምለይ ፅቡቅ ለውጢ ርእየ። ኣብ 2014 ኣብ ቀፅሪ ዞባዊ መወከሲ ሆስፒታል ባረንቱ ዝስርሑ ዝጀመረ ጨንፈር ኣገልግሎት ባንክ ደም ኣብቲ ሆስፒታል ኣብ ዝግበር መጥባሕቲ ቀረብ ደም ኣብ ምምላእ ዓብዪ ኣበርክቶ ይገብር ከም ዘሎ ዶክተር ሃየሎም ኣረዲኦ። ሚኒስትሪ ጥዕና ዞባ ጋሽባርካ ብስፍሓቱን ብርሕርሕቐትን ብዙሕ ህዝብን ኣብ ግምት ብምእታው ካሊእ ኤይቲ ክኸዘኒ ደም ኣብ ባሮንቲ መወከሲ ሆስፒታል ኣቑቂምና ማለት እዩ። እዚኣ ከዓ ልክዕ ነቲ ሓፈሻዊ መጥባሕት ኣሎ ከምኡ ከዓ ናይ ኣዴታት መጥባሕት ኣሎ ማለት እዩ። ነዚ ቅድሚ ኩነት ደም ክትዳሉ ስለ ዘለካ ንሳ ምስቶም ኣብኡ ናታ ዝኽኣሉ ሰራሕተኛታት ኣለዋ ደም ምዘድሊ ልክዕ ሰባት ኣለው ዝተመዝገቡም ፀዊዖም ነቲ ደም ከም ዝቕርብ ይገብሩ ማለት እዩ። ተዶኪና ዘላ ናይ ባሓቂ ውፅኢታዊት እያ ሓደ ግዜ ልክዕ ኣብ ኣስመራ እውን ነምፃሉ መንገዲ ኣሎ እቲ ዝበዝሐ ግን ኣብ ውሽጢና ኢና ንገብሮ ማለት እዩ። ትንቕሓት በሪኹ ስለ ዘሎ ካብዚ ዕጂ ዝዓመት እዚኣ ሒዝናያ ዘለና እቲ ሒዝና ግን ሙሉእ ብምሉእ ክንጥቀመላ ኢና ነፍስና ክኢልና ናይ ዝኾነ ይኹን ሓገዝ ብዘይምድላይ ክንጥቀመላ ኢና ንብል ሓሳብ ሒዝና ኣለና ማለት እዩ። ኣብ ዞባ ጋሽባርካ ብፍሉይን ብብዝሕን ዝረኣዩ ሕማማት ኣየኖት እዮም ንዝብል ሕቶ ዶክተር ሃየሎም ክምልስ ከሎ 85 ሚእታዊት ናይ ዞባ ጋሽባርካና ብምሉእ ናይ ዓሰቕ ቦታ ኢልና ንፅውዕና ማለት እዩ። ኣብዚ ሕጂ እዋን ክንሪኦ ከለና ዞባ ጋሽባርካ ከምቲ ናይ ቅድሚ ሕጂ ዓሶ ዘሳቀ ወይ ዝሓምም ዝነበረ ኣይኮነን። ልክዕቲ ዓሶ ኣሎ ቅድሚ ሕጂ ዝሞተሉ ገለ ዝነበረ ኣብዚ ሕጂ እዋን ሞት ዝበሃል ነገር የለን። ካልኣይ ኣብ ግዜኡ ኣብቲ ቦትኡ ኣብቲ ዓዱ ዝፈወሰሉ መንገዲ እውን ተፈጢሩ ስለ ዘሎ ብዙሕ ነቲ ሆስፒታል ዘጨንቆ ነገር የለን ማለት እዩ። ኣብዚ ሕጂ እዋን ክንሪኦ ከለና ግን እዞም ዘይተመሓላለፍቲ ሕማማት እናጎነኑ ይመፅ ኣለው ልዕሊ እቲ ተመሓላለፍቲ ሕማማት ኢልና ኢና ክንዛርብ ንኽእል። እዚኦም ከዓ እንታይ እዮም? እዞም ሽኮር፣ ፀቕጢ ደም፣ ሕማም ልቢ፣ ኣዝማ ገለ ዝኣመሰሉ እዚኣቶም ሕጂ እናበዝሑ ይመፅ ኣለው ምስ ግዜ ክትሪኦ ከለካ ማለት እዩ። እቶም በዓል ኤች ኣይቪ ቲቪ ገለ ነገር ከዓ ዳርጋ እንዳሰኣልናዮም ንመፅእ ኣለና እንዳዋሓደ እሱ ይመፅእ ኣሎ። ቅድሚ ሕጂ ከም በዓል ዓሱ ቲቪ ገለ ዝበሃል ዝነበረ ኣሸጋሪ ዝነበረ ነቲ ሆስፒታል
تعوض فترول زنبر دحان كوينو حجنا بيو تغير زلو نبتي زيتم على ألف تحمامات كم بعد كاتاراكت بعد حبلة قل قل زعم مسلو نبتي عين دحل متينا زيتم معلوم كم ستروك قل عز مسلو في زقبرو منتي فيزيوثرابي زيتاتي زلو زيادة أبصل استنت وش دش تهكتار صفحات استدكونة زباو موكس في هوسبيتال بارنتو لعلم إتن سمانيا عراوتي مدرك أسحمومات نبيت صحفات نممرمري نمتوحتي نراجي نلابراتوري نوجيشا هسوس رديئت بيت حسوا كشنان قال انزقل قلو بركت زبالو كفلتات زحازة كوينو ابتزوبان زنبرو لعليت شعات ميتن اصرتن شحسابات اقل قلوت كم زهب سندات نايتو هسبيتال يملكتو برهان برها ندمس امريكا اسمر